ከመይ ተምስዩ ዜና ከስምዐኩም። መንግስቲ ኢትዮጵያ ህወሓትን ካልኦት ተዋጋእቲ ሓይልታትን ግጭት ሰሜን ኢትዮጵያ ክልል ትግራይ ከብቅዕን ሰብኣዊ ረድኤት ንሚልዮናት ሰባት ክበጽሕን መንግስቲ ዩናይትድ ስቴትስ ኣተሓሳሲቡ። ግጭት ጠጠው ክሳብ ዘይበለ ቀንዲ ሰበ ስልጣን ናይ ዩናይትድ ስቴትስ ናይ ጉዕዞን ናይ ገንዘብን እገዳ ክገጥሞም እዩ። ኣብ ሚኒስተር ጉዳያት ወጻኢ ተሓጋጋዚ ምኽትል ሚኒስተር ጉዳያት ምብራቕ ኣፍሪካን ክልቲአን ሱዳንን ብሪያን ሃንት ትማሊ ሶኒ ብኦንላይን ኣቢሎም ኣብ ዝሃብዎ ጋዜጣዊ መግለጺ መንግስቲ ኣሜሪካ ነቲ ን10 ኣዋርሕ ዝተኻየደ ግጭት ትግራይ ከብቅዕ ይደሊ እዩ ኢሎም። ህዝባዊ ወያነ ሓርነት ትግራይን መንግስቲ ኢትዮጵያን ናብ ሰላማዊ ፍታሕ ዝመጹ እንተኾይኖም ዝደኸመ ቁጠባ ኢትዮጵያ ንምሕጋዝ ኣሜሪካ ድልውቲ እያ ኢሎም። ፕሬዚዳንት ባይደን ምስ ዝፈረምዎ ናይ እገዳታት ትእዛዝ ብዝተኣሳሰረ ኣብ ቀጻሊ ብዛዕባ ዝውሰዱ ስጉምትታት ሰበ ስልጣን ዩናይትድ ስቴትስ መብርሂ ሂቦም ኣለዉ። ናይቲ ግጭት ተሳተፍቲ ኣካላት ናብ ልዝብ ዘይመጹ እንተኾይኖም ዝውሰድ ናይ እገዳታት ስጉምቲ ካብ ኣብ ዝተመረጹ ሰባትን ትካላትን ሓሊፉ ንህዝብታት ኢትዮጵያን ኤርትራን ዒላማ ከም ዘይገብር ኣብ ሚኒስተር ጉዳያት ወጻኢ ተሓጋጋዚ ምኽትል ሚኒስተር ብሪያን ሃንት ወሲኾም ገሊጾም። ኣሜሪካ ሰብኣውን ካልኦት ሓገዛትን ንምሃባ ከም እትቕጽል ተዛሪቦም ኣለዉ ይብል ኬነዲ ኣባተን መሓመድ ዩሱፍን ዝለኣኽዎም ጸብጻባት። ኣብ ሱዳን ፍሹል ዕልዋ መንግስቲ ፈጺሞም ዝተባሃሉ ኣባላት ወታደራውን ፖለቲካዊ መሪሕነት ኣብ ትሕቲ ቁጽጽር ከም ዝወዓሉን ነቶም ካልኦት ጥርጡራት ንምሓዝ ክትትል ይግበር ከም ዘሎን መንግስታዊ ወሃቢ ቃል ገሊጹ። ቪኦኤ ንዘዳለዎ ዜና በትረ ስልጣን ከቕርቦ እዩ። ሓምዛ በሉል ሚኒስትር ሓበሬታ ሱዳንን መንግስታዊ ወሃቢ ቃልን እዩ። ክዛረብ ከሎ ሓይልታት መንግስቲ ሱዳን ንብርክት ዝበሉ ላዕለዎት ኣዘዝቲ ሰራዊትን ፖለቲካዊ መራሕትን ብውዲት ዕልዋ መንግስቲ ተጠርጢሮም ተኣሲሮም ኣለዉ ኢሉ ኣረጋጊጹ። ንሱ ኣብ መግለጺኡ ኩሎም ዝተታሕዙ ሰባት ደገፍቲ ፕረዚደንት ዝነበሩ ዖመር ኣልባሽር ከም ዝኾኑ እንተኾነ ኩነተ ሱዳናውያን ኣብ ካርቱም ውሑስ ኣሎ ኢሉ። ወተሃደራውን ፖለቲካውን መራሕቲ ድሕሪ ዘካየድዎ ፍሹል ዕልዋ ኣብ ሻድራህ ወተሃደራዊ መዓስከር ተኣሲሮም ኣለዉ። ዝምልከቶም ሰበ ስልጣን ነቶም ዝተረፉ ጥርጡራት ንምእራይ ኣብ ስራሕ ይርከቡ ኢሉ እቲ መንግስታዊ ወሃቢ ቃል። ሚኒስትር ሓበሬታ ሱዳን እውን ዝኾነ ሃምዛ ኣብ ዝሃቦ መግለጺ ኩነታት ሱዳን ንምትህድዳእ ኩሎም ኣባላት ወተሃደራውን ፖለቲካውን መሪሕነት መራሕቲ ተቃውሞ ዝነበሩ ወሲኹ ሓቢሮም ይሰርሑ ኣለዉ ይብል። ምስ ሕሉፍ ስርዓት ዝተጣበቁ ገለ ወገናት ንእዋን ስግግር ንምዝራግን ኣብታ ሃገር ህውከት ንምልዕዓልን ተንቀሳቒሶም ኢሉ እውን ከሲሱ። በሉል ወሲኹ መንግስቲ ሱዳን ነታ ሃገርን ነቲ ዝተኣታተወ ለውጥን ክሕልው ምዃኑ እውን ሓቢሩ። እቲ ወሃቢ ቃል ናብ ህዝቢ ሱዳን ኣብ ዝሓለፎ መልእኽቲ መንግስቲ ነቲ ኣብ ውዕል ጁባ ዝተጠቓለለ ስምምዕነት መሊኡ ክትግብሮ እዩ ክብል ቃል ኣትዩ ኣሎ። ረብሓ ህዝቢ ሱዳን ኩል ግዜ ቀዳማይ ስራሕ መሰጋገሪ መንግስቲ እዩ እውን ኢሉ። ኣብ ሲቪላዊ መንግስቲ ዘለና ሰበ ስልጣን በለ ንሱ ህዝቢ ሱዳን ዛጊድ ንዘመዝገቦም ዓወታት ኣይንርስዖን። ህዝብና ንመሰጋገሪ መንግስቲ ሱዳን ህዝቢ ንዘምጽኦ ለውጢ ካብ ጸላእቲ ዝበሎም ሓይልታት ክሕሉ እዩ ኢሉ ኣሎ። ፍሉጥ ዓለም ለኸ ተሓላቒ ሰብኣዊ መሰላት መንግስቲ ኬንያ ኣብ እዋን ምዕጻው ለበዳ ኮሮና ቫይረስን ሰዓት እቶ እቶን ንደቂ ኣንስትዮን ኣዋልድን ዝከላኸል ስጉምትታት ኣይወሰደን ክብል ከሲሱ። ሂውማን ራይትስ ዎች ናይ ጥዕና፣ ቁጠባን ማሕበራዊ ኣገልግሎታትን ተበጻሕነት ኣብ ምርግጋጽ መንግስቲ ፈሺሉ ክብል ነቒፉ። ኣብ ልዕሊ ደቂ ኣንስትዮን ኣዋልድን ዝፍጸም ጾታውን ካልኦት ዓይነታት መግሃስታትን እውን ወሲኹ ኣሎ። 61 ገጽ ዝሓዘን ናብ ዝኸዶ የብለይን ኣብ ትሕቲ ዝብል ኣርእስቲ ዝተጻሓፈን ሰነድ ሂውማን ራይትስ ዎች መንግስቲ ጾታ መሰረት ንዝገበሩ መግሃስታት ክከላኸል ዘይምኽኣሉ ይዝርዝር። መንግስቲ ኬንያ ጾታ መሰረት ንዝገበረ ዓመፅ ንምክልኻል ብርክት ዝበሉ ሕግታት እንተውፅአ እውን ፈጸምቲ ናይቲ ገበን ገንዘብን ናይ ሰባት ኔትወርክ ርክባትን ብምጥቃም ካብ ተሓታትነት የምልጡ። መንግስቲ ደቂ ኣንስትዮን ኣዋልድን ፍትሒ ክረኽባ መሰል ዝጠመተ ጽኑዕ ናይ ሕጊ መሰረት ክሃንጽ እቲ ተሓላቒ ሰብኣዊ መሰላት ጸዊዑ ኣሎ። ኣብቲ ሎሚ ንግሆ ዝጀመረ ኣስታት 100 መራሕቲ ሃገራት ክሳተፍሉ ትጽቢት ዝግበር ሓፈሻዊ ባይቶ ሕቡራት መንግስታት ኣተኩርኡ ኣብ ዓለማዊ ለበዳ፣ ኩነታት ለውጢ ኣየርን ኣህጉራዊ ጸጥታ ጉዳያትን ዘተኮረ ይመስል። ዋና ጸሓፊ ሕቡራት መንግስታት ኣንቶኒ ጉተረስ ኣብ መኽፈቲ መደርኦም እናገፍሐ ብዝመጽእ ዘሎ ጋግ ንሓበራዊ ዕንወት ባይታ ዝኸፍት እዩ ኢሎም። እቶም ዋና ጸሓፊ ካብ ዝጠቐስዎም ኣብነታት ድማ ብዛዕባ ኩነታት ለውጢ ኣየርን ኣብ ክታበት ኮቪድ-19 ተፈጢሩ ዘሎ ጋግን እዩ። ገና 90 ሚእታዊ ካብ ህዝቢ ኣፍሪካ ንቐዳማይ እብረ ክታበት ኮቪድ-19 ይጽበዩ ኣለዉ ዝበሉ ጉተረዝ፣ እቲ ፍልልይ ሓደ መርኣያ ሓበራዊ ዓለማዊ ስራሕ ምዃኑ ኣስሚሮምሉ። ናይ ካናዳ ቀዳማይ ሚኒስትር ጃስቲን ትሩዶ ቀንዲ ተነሓናሒኦም ትማል ሶኒ ስዕረቶም ምስ ተቐበሉ ናይ ዝቕጽል 6 ዓመት ናይ ስልጣን እዋኖም ኣናዊሖም። ትሩዶ ትማል ሶኒ ድሕሪ ዓወት ኣብ ዘስምዕዎ መደረ፣ እታ ሃገር ንለበዳ ኮሮና ቫይረስ ንምስጋር ጠሚታ ክትሰርሕ እያ ኢሎም። ነቲ ለበዳ ንምሕላፍን ንመጻኢ ብሩህ ግዜን ግልጺ ብዝኾነ ተልእኾ ናብ ስራሕ መሊስኩም ልኢኽኩምና ኣለኹም። ክቡራት መሓዙት፣ ብትኽክል ነዚ ንምዕማም ኢና ተዳሊና ዘለና ኢሎም ትሩዶ። ስዕረቶም ዝተቐበሉ ዓቃባዊ መራሒ ኤረን ኦቱል ለበዳ ኣብ ዝተኸሰተሉ እዋን ምርጫ ብምክያድ ኣብታ ሃገር ምክፍፋል ፈጢሮም ክብሉ ንትሩዶ ነቒፎምዎም። ትሩዶ ኣብ ፓርላማ ውሑድ ድምፂ ካብ ዘለዎ ፓርቲ እንተኾኑ እውን ካብ 2019 ኣቋፅራ ፈረንጂ ጀሚሮም ነታ ሃገር ኣብ ምምራሕ ይርከቡ። ሰበ ስልጣን ኢሚግሬሽን ኣሜሪካ ንዓሰርተታት ዜጋታት ሃይቲ ኣብ ቴክሳስ ካብ እትርከብን ብዙሓት ስደተኛታት ዝኣትውላን ንእሽተይ ናይ ዶብ ከተማ ደልሪዮ ፈቲሖም። ብቕድሚ ትማሊ ሰንበት ብሰለስተ ናይ ዝተጠረዙ በረራታት ናብ ፖርት ኣው ፕሪንስ ተመሊሶም ኣለዉ። ዝተረፉ ድማ ትማሊ ሶኒ ብሰለስተ በረራታት ተመሊሶም ኣለዉ። ናይ ኣሜሪካ ሚኒስተር ሃገራዊ ድሕነት ውሽጢ ሃገር ኣልሃንድሮ ሜዮራክስ ናብ ሃይቲ ንምብራር ተወሰኽቲ በረራታት ነመቻች ኣለና ኢሎም። ኣብ መዓልቲ ካብ ሓደ ክሳብ ሰለስተ ሻዕ ንምብራር ትልሚ ከም ዘለዎም እውን ወሲኾም ሓቢሮም። ዩናይትድ ስቴትስ ኣሜሪካ ብመሰረት ማእኸል መቆጻጸርን ምክልኻልን ሕማማት ኣብ እዋን ለበዳ ኮሮና ቫይረስ ብናይ ቀደም ፕሬዚዳንት ትራምፕ ዝወፀን ብምምሕዳር ባይደን ዝቐጸለን መምርሒ ብዘይ ሕጊ ንዝኣተዉ ምብራራ ቀጺላትሉ ኣላ። ዜና ኣብዚ ይፍጸም። ዜና ክሰምዑ ጸኒሕኩም ካብ ገብረ ገብረ መድህን የቐንየልና። ክቡራት ሰማዕቲ፣ ትሰምዕዎ ዘለኹም ኣብ ሬድዮን ቴሌቪዥን ዝመሓላለፍ ድምፂ ኣሜሪካ እዩ። ክንሓልፍ ኣብ ኢትዮጵያ ክልል ትግራይ ሰባት ቆጽለ መጽሊ እናሸምጸጹ ምብላዕ ካብ ዝጅምሩ መዓልታት ተቖጺሩ ይብል ኣሶሽየትድ ፕሬስ። ብጥሜት ዝሞቱ ሰባት ክረአ ምጅማሩ እውን ገሊጹ ኣሎ። ሰራ ፍስሃየ ተርጒማቶ ኣለላ፣ ከም ዝስዕብ ከተቕርቦ እያ። ኣብ ኢትዮጵያ ክልል ትግራይ ሰባት ቆጽላ መጽሊ እናቐንጠሱ ምብላዕ ካብ ዝጅምሩ መዓልታት ተቖጺሩ ይርከብ። ኣብ ዝሓለፈ ሰሙን ኣብ ሓደ ጣብያ ጥዕና ሓንቲ ሓራስ ኣደ 1.7 ፓውንድ ወይ ድማ 0.7 ምስ ዝምዘን ወዳ ብሰንኪ ጥሜት ሞይቶም። ሓደ ሓገዝ ወሃቢ ትካል ኣብ ዝጥርንፈን 20 ወረዳታት ኣብ ሕድሕደን ሰባት ንሞት ብዘብጽሖም ጥሜት ይሳቐዩ ምህላዎም ይሕብሩ። ውድብ ሕቡራት ሃገራት ብምኽንያት ኣብ ክልል ትግራይ ዘሎ ቅልውላው ሓደጋ ጥሜት ከጋጥም ከም ዝኽእል ከጠንቅቕ ጸኒሑ እዩ። ኣብ ዝሓለፉ 10 ዓመታት እቲ ዝኸፍአ ሓደጋ ጥሜት ክኸውን ከም ዝኽእል እውን ይገልጽ። ኣብዚ ሰዓት ውሽጣዊ ሓበሬታታትን መሰኻኽርን ከም ዘርእይዎ፣ መንግስቲ ኢትዮጵያ ካብ ወርሒ ሰነ ጀሚሩ ናብ ትግራይ ዘእትዉ መገድታት ኩሎም ምዕጻው ስዒቡ፣ ብኣጸዋውዓ ውድብ ሕቡራት ሃገራት ዲፋክቶ ዝብሎ ወይ ድማ ግሁድ ምኽልካል ሰብኣዊ ሓገዛት ድሕሪ ምግባሩ፣ ብጥሜት ዝሞቱ ሰባት ክረአ ጀሚሩ። ህዝቢ ትግራይ ብሰብ ሰራሕ ጥሜት ክሳቐ ምግባር እቲ ኣብዚ እዋን ዘጋጥም ዘሎ ናይ መወዳእታ ምዕራፍ እዩ። ኣብቲ ጎንጺ ተጋሩ ብጅምላ ተጨፍጪፎም፣ ደቂ ኣንስትዮ ብጉጅለ ተዓሚጸን፣ ሰባት ካብ መንበሪኦም ተሰጒጎም፣ ሕርሻኦም ተቓጺሉ፣ ማሕበረሰብ እቲ ከባቢ ጥርሑ ንኽተርፍ ንኣዋርሕ ዝተኻየደ ዘመተ ስዒቡ፣ እዚ ድማ ሓድሽ ዓይነት ቅትለት እዩ ዘጋጥም ዘሎ። ኣመሓዳሪ ሪፈራል ሆስፒታል ዓይደር ነበር ኣቶ ሓይሎም ከበደ ኣብዚ ወርሒ ንሚኒስትር ጥዕና ኢትዮጵያ ደዊሎም፣ "ህዝቢ ኢኹም ትቐትሉ ዘለኹም" ክብል እንተተዛረብክዎም እውን ይብሉ። "እወ፣ እሺ፣ መልእኽትኹም ናብ ቀዳማይ ሚኒስትር ከነብጽሖ ኢና" ኢሎምኒ። "እንታይ እሞ ክገብር ካብ ምንባዕ ሓሊፈ?" ኢሎም ይብል ጸብጻብ ኣሶሽየትድ ፕረስ። ካብቶም ብሰንኪ ሕጽረት መግቢ ንኸቢድ ሓገዝ ኣብዞም ኣዋርሕ ናብ ሆስፒታሎም ዝመጹ 50 ህጻውንቲ ዘርእዩ ስእልታት ንገሊኦም ንኣሶሽየትድ ፕረስ ኣርእዮሞ። ካብኦም ሓደ ህጻን በቶም ደንጊጾም ዝፈጠጡ ኣዒንቱ ትኽ ኢሉ ናብ ካሜራ እናጠመተ ብኣፍንጭኡ ኣትዩ ቁልቁል ብጎረርኡ ዝወረደ ሓገዝ መግቢ ክህቦ ዝተተኽለ ገመድ ዘንጠልጠለ ካብቶም ስእልታት ይርከብዎም። ዝነበሩና መድሓኒታት ይውድኡ ኣለዉ። ሰራሕተኛታት እቲ ሆስፒታል ካብ ዝሓለፈ ወርሒ ሰነ ጀሚሩ መሃያ ኣይተኸፍሎምን። ካብዚ ወጻኢ ዘሎ ከባቢ 6 ሚልዮን ዝበጽሕ ህዝቢ ትግራይ ኣብ ዝኸፍአ ኩነታት ይርከብ ይብሉ ኣቶ ሓይሎም። እዚ ሓገዛት ከይኣቱ ምኽልካልን ጥሜትን መቐጸልታ ናይቲ ልዕሊ 10 ኣዋርሕ ኣቑጺሩ ዝርከብ ኣብ መንጎ መንግስቲ ኢትዮጵያን ሓይልታት ትግራይ ክካየድ ዝጸንሐ ኲናት ሓድሽ ምዕራፍ ምዃኑ እዩ ዘርኢ ይብል ጸብጻብ ኣሶሽየትድ ፕረስ። ሕዚ ዩናይትድ ስቴትስ ናይ መወዳእታ መጠንቀቕታ ሂባ ኣላ። ብኹሎም ወገናት ዝካየድ ዘሎ ኲናት ጠጠው ክብልን ሰብኣዊ ሓገዛት ናብ ኩሎም ብዘይገለ ጸገም ክባጻሕን ተዘይኮይኑ ግና ኣብ ውሽጢ ሰሙናት ሓድሽ ማዕቀባት ከተውርድ ምዃና ዝሕብር። መበገሲ እቲ ኲናት ኣብ መንጎ ተሸላማይ ኖቤል ሰላም 2019 ዝኾኑ ቀዳማይ ሚኒስትር ኢትዮጵያ ኣብይ ኣሕመድን ኣብ ኢትዮጵያ ንነዊሕ እዋን ስልጣን ሒዙ ዝጸንሐ ዓፋናይ ሃገራዊ መንግስቲ ክብል ዝጸውዖ ኣሶሽየትድ ፕረስ ክመርሑ ዝጸንሑ ተወለድቲ ትግራይን እዩ ይብል። ካብ ዝሓለፈ ዓመት ወርሒ ሕዳር ጀሚሩ ድማ ሓይልታት ኢትዮጵያ ምስ ሓይልታት ጎረቤት ሃገር ኤርትራ ብምዃን ፍልፍላት መግብታቶምን ትካላት ጥዕንኦምን ሰሪቖም ኣዕንዮሞም እዮም ይብል። ኣብ ዝሓለፈ ወርሒ ሰነ ሓይልታት ትግራይ ነታ ክልል መሊሶም ክቆጻጸርዋ ከለዉ መንግስቲ ኢትዮጵያ ድማ ሰብኣዊ ምኽንያታት ብምቕራብ ምቁራጽ ተጻብኦ ኣዊጁ። ሰብኣዊ ሓገዛት ናብቶም ተዋጋእቲ ሓይልታት እዮም ዝኸዱ ብዝብል ስግኣት ናብታ ክልል ዘእትዉ መገድታት ዝያዳ ጸኒዖም ክዕጸዉ ገበረ። ልዕሊ 350,000 ሜትሪክ ቶን መግቢ ረድኤት ኣብ ኢትዮጵያ ተኸዚኑ እንተሃለወ እውን ካብዚ እቲ ኣዝዩ ውሑድ እዩ ናብ ትግራይ ዝስደድ። ሰራሕተኛታት ሰብኣዊ ሓገዝ ናብቲ ክልል ኣብ ዝግበሩ በረራታት ሒዞምዎም ዝኣትዉ ኣቑሑታት ልዑል ተፍትሽ ይግበር፣ ዋላ ናይ ውልቀ ንብረቶም እውን እንተኾነ ክሓልፍ ዘይኽእል ክብሉ ዝርዝር ኣቐሚጦም። ከም ቫይታሚናትን መድሓኒታትን ዝኣምሰሉ እውን። ኣሶሽየትድ ፕረስ ከም ዝሓበሮ ንሃርድ ድራይቭን ፍላሽን ሓዊሱ ነቲ ዘሎ ቅልውላው መዝጊቦም ክሕዙ ዝኽእሉ ናውትታት እውን ከይተረፉ ከልኪሉ እዩ ይብል። ሰራሕተኛታት ሰብኣዊ ሓገዝን ሰበ ስልጣናትን እውን ብዝገጥሞም ልዑል ተፍትሽ መሳርሕታቶም ከይተሓዝዎም ስለ ዝሰግኡ ካብ ትግራይ ዝወፁ ዝነበሩ ስእልታት ምስልን ካብ ማሕበራዊ ሚድያ ጠፊኦም እዮም። ትግራይ ኣብዚ ሰዓት ካብ ውሑድ ኣገልግሎት ረድኤት ወጻኢ ርክብ ቴሌኮሙኒኬሽን፣ ኢንተርኔትን ኣገልግሎታት ባንክን ዘይብላ ኮይና ጸልሚትዋ ትርከብ። ንቀዳማይ ሚኒስትር ኢትዮጵያ ሓዊሱ ካልኦት ላዕለዎት ሰበ ስልጣናት እውን ኣብ ትግራይ ጥሜት የለን ይብሉ። ኣብ ኣዋህባ ሓገዝ ረድኤት ንዝፍጠር ጸገምን መንግስቲ ንሓይልታት ትግራይን ዝፈጥርዎም ሓደጋታትን ተሓታታይ ይገብር። ከምኡ እውን ሓገዝ ወሃብቲ ሰብኣውያን ንሓይልታት ትግራይ ስጋብ ምዕጣቕ ዝበጽሕ ሓገዝ ይገብሩሎም ኣለዉ ክብል ይኸስስ ይብል ጸብጻብ ኣሶሽየትድ ፕረስ። ወሃቢት ቃል ቀዳማይ ሚኒስትር ቢለኔ ስዩም ዋላ እኳ ኣገልግሎት መሰረታውያን ነገራት እቲ ክልል መንግስቲ ካብ መዓዝ ጀሚሩ ከም ዘፍቅድ እንተዘይገለጻ፣ ቁጽሪ ጣብያታት ኬላ ካብ ሸውዓተ ናብ ክልተ ብምውራድ ንሰብኣዊ ሓገዝ ዝኾኑ ኣገልግሎት መገዲ ኣየር እውን ከም ዘተመዓራረየ ተዛሪበን። ይኹን እምበር ኣብቲ ፈላማይ ኣየር ኣውሮፓ ሕብረት ዝነበሩ ንቐረብ ሕክምና ዘገልግሉ ናውቲ መንግስቲ ብዘካየዶ ተፍትሽ ንኸይሓልፉ ተኸልኪሎም። ከምዚአን ዝበላ ነፈርቲ ድማ እቲ ዘድሊ ዓይነት ሓገዝ ረድኤት መግቢ ክሽከማ ይኽእላን። ብሰንኪ እቲ ዘሎ ክልከላ ኣብ መብዛሕትአን ወረዳታት ዝነበረና ሓገዛት ረድኤትን ነዳድን ተወዲኡ። ህጹጽ ፍታሕ እንተዘይተረኺቡ ብሰንኪ ጥሜት ብዙሕ ሰብ ክመውት እዩ። ሕብሪ ቆርበት ሰባት ክቕየር ጀሚሩ። በቲ ረቂቕ ቆርበት ዝተሸፈነ ኣዕጽምቶም እውን ይረአ ኣሎ። ኣብ ኩሉ ከባቢ፣ ኣብ ገጠር ይኹን ኣብ ከተማ ዝነብር ህዝቢ ካብ ዕለት ናብ ዕለት ሓደጋ ጥሜት እናተጋደደ ብምኻዱ ሰባት ቆጽሊ ሸምጢጦም ክበልዑ ካብ ዝጅምሩ መዓልታት ተቖጺሩ ኣሎ ዝብሉ መልእኽትታት ሰራሕተኛታት ሰብኣዊ ሓገዝ በብእዋኑ ናብ ሓገዝቶም ዝስደዱ ጸብጻባት እዮም። ከም ኣቆጻጽራ ኣውሮጳውያን ኣብ 1980 ብዝተፈጥረ ጎንጽን መንግስቲ ብዘርኣዮ ሸለልትነትን ከባቢ 1 ሚልዮን ዝኸውን ህዝቢ ምሟቱ ኣብ ዓለም መዘራረቢት ኮይና ዝነበረት ኢትዮጵያ፣ ካብኡ ንደሓር ግን እታ ኣብ ኣፍሪካ ብበዝሒ ህዝባ ካልኣይቲ ዝኾነት ሃገር ካብቲ ዓዘቕቲ ድኽነት ብምውጻእ ኣብ ዓለም ካብተን ቁጠበአን ብቕልጡፍ እናዓበያ ዝመጻ ሃገራት ሓንቲ ኮይና ታሪኽ ምዕባለ ዘመዝገበት ሃገር ኮይና እያ። እዚ ዝካየድ ዘሎ ኲናት ግና ቁጠባን ምዕባለታትን እታ ሃገር የኽስሞም ኣሎ። ከም ጸብጻብ ፕሮግራም መግቢ ዓለም ሕቡራት ሃገራት፣ ሕጽረት ዝተመጣጠነ መግቢ ዝሰኣኑ ዕድሚኦም ትሕቲ 5 ዓመት ዝኾኑ ህጻናት 30 ሚእታዊ ክበጽሕ ከሎ፣ ኣብ ነፍሰ ጾራትን መጥበውትን ኣዴታት ድማ 80 ሚእታዊ ኮይኑ ይርከብ ይብል። እቲ ኲናት እናቐጸለ ኣብ ዝኸደሉ እዋን ሓደጋ ጥሜት እውን ብኡ ልክዕ ምግዳዱ ዘይተርፍ እዩ። ሓይልታት ትግራይ ክብል ዝጸውዖም ኣሶሽየትድ ፕረስ ኣብ ቀረባ እዋን ናብ ክልላት ኣምሓራን ዓፋርን ዝሰገሩ ኮይኖም፣ ገለ ነበርቲ እተን ከባብታት መስመራት ቀረባት ካብ ምዕጻዎም ብተወሳኺ ግብረ መልሳዊ ስጉምቲ ወሲዶም እዮም ክብሉ ይኸስዎም። ሓይልታት ትግራይ ግን ነቲ መንግስቲ ዝወሰዶ ክልከላታት ንኸልዕል ዝግበር ዘሎ ድፍኢት እዩ ይብሉ። ቤት ጽሕፈት ሰብኣዊ መሰላት ሕቡራት ሃገራት ከም ዝበሎ፣ መሰኻኽራት ዝሕብርዎ ብዙሕ ግፍዕታት ኣብ ልዕሊ ሲቪል ህዝቢ ትግራይ ዝተፈጸመ እንተኾነ እውን፣ ፈጸምቲ ግን ኩሎም ወገናት እዮም ይብል። እዚ ዋሽንግተን ዲሲ ዝርከብ ድምፂ ኣሜሪካ እዩ። ናብ ተረኛ መደብ ኤርትራውያን ኣብ ኣሜሪካ ክንሓልፍ። ንኽብሪ 50 ዓመት ሞያ ስነ ጥበብ ኣዋሃዲ ሙዚቃ ዓብደላ ኣቡበከር ብስነ ጥበባውያን ንኣሽቱን ዓበይትን ዝተዳለወ መደብ ዝሓለፈ ሰንበት ኣብ ቨርጂንያ ተኻይዱ ነይሩ። መንጸፍ ዘመናዊ ሙዚቃ ኤርትራን ኪኖውን ኢሎም ይገልጽዎ ምስኡ ዝጀመሩን ተመክርኡ ዝሰነዱን ስነ ጥበባውያን። ኣብ ኣስመራ መጀመርታ ሰብዓታት ኣብ ባንድታት ሮኬት፣ ዝርኣይ ደረስን ማሕበር ቲያትር ኣስመራን ዝፈለመ ዓብደላ ኣቡበከር ብፍላይ ኣብ ስደት ምስ ከደ ብኪቦርድን ቅኒቱን ገይሩ ንዘመናዊ ሙዚቃ ኤርትራ ናብ መድረኽ ዘበረኸ ብምውህሃድ ሙዚቃ ኣብ ኢትዮጵያን ኤርትራን ዓብዪ ለውጢ ዘምጽአ ምዃኑ ብኹሎም ዝፈልጥዎ ይምስከረሉ። ነዚ 50 ዓመት ዘቑጸረ ሞይኡ ክብሪ ንምሃብ እዮም እምበኣር ኣብ ከባቢ ዋሽንግተን ዲሲን ኪኖውን ዝርከቡ ስነ ጥበባውያን ንታሪኹ ዝገልጽ ዶክመንተሪ ብምድላው ናይ ክብርን ኣፍልጦን ምሸት ክገብርሉ በቂዖም ንዓብደላ ኣቡበከር። ክቡራት ሰማዕትና፣ ንሕና እውን ነቲ ምድላው ንዓኹም ንምክፋል ኣብቲ ቦታ ተረኺብና ምስ ኣሰናዳእቲ፣ ምስ ዓብደላ ባዕሉን ምስ ገለ ወሃብቲ ርእይቶን ዝገበርናዮ ቃለ መጠይቕ ንሎሚ ሕልፍ ሕልፍ ኢልና ክነስምዓኩም። ኣቶ እስቲፋኖስ መስመር። ኣነ ንዓብደላ ሃይለ ገብሩ ቀደም ሮኬት ከለዉ እየ ዝፈልጦም። ኩላና ደቂ ኣስመራ ሽዑ ሒደት እንዲና ኩላና ንፋለጥ ኢና። ዓብደላ ኣቡበከር ግን ታሪኹ ልክዕ ከምዚ ሎሚ ምሸት ክግለጽ ዘምሰየ ኮሎሳል እዩ። ዓብዪ ተራ ተጻዊቱ፣ ኮምፐንሴሽን ኣይሓትት፣ ምስጋና ኣይጽበ፣ ሃገራዊ ከም ዓብደላ የለን። ንዓብደላ ምኽባር ደኣ ሓደ ንዝሰርሕ ምኽባር፣ ካልኣይ ከኣ፣ ንዘለና ባህላዊ ምውርራስ፣ ዝለዓለ መገዲ ንኽንቅጽሎ፣ ፍናን ምሃብ ማለት እዩ። ስለዚ ዓብደላ ኸኣ ልዕሊ ኩሉ እዩ። ካብቶም እምነ ኩርናዕ፣ እምነ ኩርናዕ ጥራሕ ዘይኮነ፣ ወርቃዊ እምነ ኩርናዕ ኣብ ሙዚቃ ሃገርና ዘንበረ ብሉጽ ሰብ እዩ። ሶ፣ ይውሕዶ እምበር ኣይበዝሖን። ዓብደላ መምህር ኣቦ ዘመናዊ ሙዚቃ ኤርትራ እዩ። ስራሓቱ ኸኣ መዳርግቲ ዘይብሉ ነባሪ እዩ። ካብቲ ዝሰርሖ ሙዚቃ ጥራይ ከም ቤት ትምህርቲ ሙዚቃ ክንወስዶ ንኽእል ኢና። ሕራይ ስነ ጥበበኛ ደራሲ ሃብቶም ደበሳይ፣ መቸም ነዚ መደብ፣ ፕሮግራም ናይ ዓብደላ ኣቡበከር ክተዳሉ ብዙሕ ከም ደኸምካ እዩ ክግለጽ ጸኒሑ እሞ፣ ስለምንታይ ኢኻ ከምኡ ጌርካ? ወል፣ ኩልና ከም ንፈልጦ ኣበርክቶ ናይ ዓብደላ ብፍላይ፣ ናይቶም ኩሎም ኣብቲ እዋንቲ ዝነበሩ ብሓፈሻ፣ ኣብቲ ኤርትራዊ ዘመናዊ ሙዚቃ ኣዝዩ ሓያል እዩ ወይ ብዙሕ እዩ። እንተኾነ ኣይተነግረን። እዚ ናይ ሕጂ ወለዶ ብዛዕባ እዞም ሰባት እዚኦም ዝፈልጦ ብዙሕ እዩ፣ ብዙሕ የለን። ስለዚ፣ ታሪኽና ክንስንድ ስለ ዘለና፣ እዚ ሕጂ ወለዶ ካበይ መጺኡ፣ እዚ ሕጂ ዘሎ ሙዚቃና ካበይ ተበጊሱ እዩ፣ ኣበይ ዘሎ ብንጹር ክፍለጥ ምእንቲ፣ ታሪኽና ክንፈልጥ ኣለና ካብ ዝብል እዩ እቲ መበገሲ። ንኹሉ ዳህሲስዎ እኳ እንተዘይኮነ መበገሲ ዝኸውን ነገር ጌርና ኣለና ኢለ ይኣምን። ከመይ ኣሎ እቶም ኣርቲስታ፣ እቲ ኣድናቒኡ ተረኺቡ ዶ ትብል? ወል፣ ብናተይ፣ ብዙሕ ግዜ ቁጽሪ ኣይኮነን መምዘኒ። ኣብቲ ኳሊቲ ክትመጽእ ከለኻ ግን እቶም ብልቢ ንዓብደላ ዘፍቅርዎ፣ ብልቢ ነቲ ዘመናዊ ሙዚቃ ዘፍቀሩ፣ ብዙሓት ኣለዉ ኣብዚ። ብፍላይ እቶም ናይ ቀደም መሳርሕቱ፣ ስነ ጥበበኛታት ኣብ ኩሉ ዝገበሩልና ምትሕብባር ነዚ ክንገብር፣ ብዛዕባኡ ክምስክሩ፣ ብዛዕባኡ፣ ክነግሩ ዝገበርዎ ተጉላባነት ዘይብሉ ፈቓደኛነት፣ ብጣዕሚ ዝድነቕ እዩ። ሃብቶም፣ እንደገና ናብታ መጀመርያ ሕቶይ ክምለስ ሓንሳብ። እንታይ እዩ ፍሉይ ፍቕሪ የሕድርልካ ዓብደላ? ስለምንታይ ኢኻ ንዕኡ ብፍሉይ፣ ምናልባት ደኺምካ ዶ ክበሃል ይከኣል? ሕጂ፣ ንዓብደላ ብፍሉይ ምድካም ዘይኮነ፣ ዓብደላ ብዙሕ ግዜ ድምፃውያን ይወፁ እዮም። ኢንተርቪው ዕድል ረኽቡ፣ በቲ ኣብ ስቴጅ እውን ድምፃውያን ብዙሕ ይፍለጡ እዮም። ብድሕሪቶም ድምፃውያን ዘለዉ፣ ነቶም ድምፃውያን ከምኡ ንክኾኑ ዘብቅዑ ግን ብዙሕ ናይ ምፍላጥ ዕድል የብሎምን። ናይ ዓብደላ ኣዝዩ ፍሉይ ዝገብሮ፣ ወናኒ ብዙሕ ክእለታት እዩ። ዘያማይ ጥራይ ኣይኮን፣ ዘያማይ እዩ፣ ገጣማይ እዩ፣ ኮምፖዘር እዩ፣ ድራመር እዩ፣ you name it። ኣብቲ ሙዚቃ ኩሉ ዘሎ እዩ። ግን ብዛዕባ ዓብደላ ብዙሕ ኣይተነግረን። ስለዚ በቲ ሓደ ወገን ነቶም ብድሕሪ ድምፃውያን ዘለዉ ሓያላት ደረስትን ገጠምትን ዘየምትን ታሪኾም ንምንጋር፣ በቲ ካልእ ወገን ከዓ ናይ ዓብደላ ብፍላይ ብፍሉይ እተን ኣለዋና ንብለን ባክቦን ናይቲ ኤርትራዊ ዘመናዊ ሙዚቃ ዝኾና ስራሓት ስለ ዘበርከተን ንብዙሓት ስለ ዝጸለወን እዞም ሕጂ ዘለዉ ናቱ ጽልዋ ዘለዎም ዝቐጸልዎን ስለ ዝኾነ ሓያል መላግቦ ስለ ዝኾነ ናይ ዓብደላ ፍሉይ ይገብሮ እዩ። ምናልባት ኣብ ቀጻሊ ከምኡ ዓይነት መደባት ትሓስብ ዶ ንኻልእ ግዜ እውን ንኻልኦት እውን? ብርግጽ፣ ዝጀማመርኮ እውን ኣሎ ኦልሬዲ፣ ተዘራሪብና። ሓደ ነገር እንታይ እዩ፣ ብፍላይ እቶም ቀዳሞት ሕጂ ብሂወት ከለዉ ምስ ዝኽሮም ከለዉ ባዕሎም እቲ ቀዳማይ ክስታዮም ባዕሎም ክገልፅዎ እንዳኸኣሉ ከለዉ ክንረኽቦም እንተዘይክእልና ምስ ሓለፉ እንታይ ተገብረ እንታይ ተባህለ ካብ ማብባ ኢልና ክንወድቕ። ስለዚ ዝተኻእለኒ መጠን እግዚኣብሔር ዕድል እንድሕር ሂብኒሲ፣ ኣብ ዝሓፀረ ግዜስ ንኩሎም ከረኻኽኖ ብኣነ ጥራሕ ዘይኮንኩ ኣብ ዘለናዮ ኩሎም በዚ ነገር እዚ ንግደስ ክንግደሰሉን ታሪኽና ክንዕቅብን፣ ሕጂ እዩ ግዜኡ። ሃብቶም ደበሳይ፣ ጽቡቕ ዕድል። የቐንየለይ ተወልደ። ስነ ጥበበኛ ሮቤል ሚካኤል፣ ከም መንእሰይ፣ ዓብደላ ንዓኻ እንታይ እዩ? ኣዎ፣ ከም መንእሰይ ንዓይ ዓብደላ ማህደር እዚ ታሪኽ ማለት እዩ። ሓደ ዓቢ ታሪኽ፣ ስነ ጥበብ ኤርትራ ሲ ኣብዚ ደረጃ እዚ ንኽበፅሕ ከም መበገስ መሰረት መበገስ ባይታ ኮይኖም ኣብዚ ደረጃ እዚ ካብ ዘብፅሑና ሓደ ዓቢ ኣያና መምህር ስነ ጥበብ። ኣነ ካብዚ ግዜ እዚ ዕድለኛ ኮይነ ኣብቲ ናቱ ሴረሞኒ ክሳተፍ ምኽኣለይ ናይ ብሓቂ ሓደ ዓቢ ነገር እዩ፣ ሓደ ዓቢ ታሪኽ እዩ። ስለዚ ሓወልቲ እዩ፣ ስነ ጥበብ ኤርትራስ ሓወልቲ እዩ ዝገልጾ። ሮቤል ሚካኤል፣ የቐንየለይ፣ ጽቡቕ ዕድል። Thank you ተወልደ። ሕራይ ስነ ጥበበኛ ተመስገን ብርሃነ ባዚጋር፣ እሳኸ? መቸም፣ ንኡስታዝ ዓብደላ ኣቡበከር ክገልጾ ኣነ እኳ፣ ብቕዓት የብለይን፣ ሓቂ ትሓይሽ ምስቲ ናቱ ዝናን ምስቲ ናቱ ክእለትን፣ ከቢድ እዩ ንዓይ፣ ቃላት እዩ ዝሓፅረኒ። ግን፣ ኡስታዝ ዓብደላ ኣቡበከር ኣነ በቲ ምስቲ ዝሰርሖ ስራሓት ካብ ዘርኣይ ደበስ ባንድ ትሒዙ ከምኡ ኢሉ ኩሉ በዓል ኣብ ስዑድያን ገለን ዝሰርሖ ስራሓት ንዑ እንዳሰማዕኩ እየ ዓብየ። ናይ በዓል ሃይለ ገብሩ፣ ናይ በዓል የማነ ባርያ፣ ብጣዕሚ ይድነቕ ነይረ። መን እዩ ሰሪሕዎ ነዚ? ምስ ናይ ምዕራባውያን ዝዳረግ ስራሓት እዩ። መን እዩ ዝሰርሖ ነዚ ይብል ነይረ። ኣጋጣሚ ግን ኣብዚ መፅአ፣ ኡስታዝ ዓብደላ እዚ እዩ ዝበሃል ምስ በሉ በዓል መሓሪ ገብረኣብ ሙቪ ኣክተር ብጣዕሚ እንድዒ ከምዚ ካልኣይ ግዜ ዝተፈጠርኩ ኮይኑ ተሰሚዕኒ። ንዑ ብምርኣየ ማለት እዩ። ነቲ ስራሓት እቲ ዘፍረየ ሰብ ምርኣየ ብጣዕሚ። ዓብደላ ከመይ ትገልፅዮ? ሓያት ረመዳን ይበሃል። ዓብደላ ኣብ ዋሽንግተን ዲሲ እየ ዝፈልጦ። ካብ ስዑድያ ዝመፅሉ ግዜ he's a very humble, very good person. That's why we are here, to give him a respect. ረብና ከዓ የሽፍዮ፣ ጥዕና ሃቦ ያ ረቢ። ሕራይ ኡስታዝ ማስትሮ ዶ ክብል፣ ኡስታዝ ዶ ክብል? ዓብደላ። ኡስታዝ ይኹን ወላ ማስትሮ ይኹን። Anyway፣ ናይ ብሓቂ ደሐጉስ እዩ፣ ደስ ብለኒ ሎም ምሸት ተገበረ ገርምታት ሪኮግኒሽን እዩ ዝተገበረ ነገር እዩ። እና ከም ዝረኣኻዮ ናይ ብሓቂ ደሐጉስ እዩ ኩሉ ሰብ ጋር። ተሓባቢሮም እዩ ገለ መለ፣ you know። ሕጉስ እየ በዚ ዝተረኸበ፣ ኩርዓት ድማ ዝስምዓኒ፣ you know፣ ሓበን ዝስምዓኒ በዚ። ዓብደላ ጥራይ ኪቦርድ ከም ትፃወት ከም ሙዚቃ ከም ትሃርም እምበር፣ ሎማዓንቲ ክግለጽ ዘምሰየ ኣይንፈልጥን ነርና ብሓቂ። ካባኻ ዝተምሃርናዮ ሎማዓንቲ፣ እሱ መስለኒ። ንስኻሲ ደራሳይ እውን ኢኻ። ግጥሚ ትህብ፣ ዜማ ትሰርሕ፣ ግጥሚ ትሰርሕ። ስለዚ እዚ ኣይንፈልጥን ነርና ብጀካ እቲ ሙዚቃ ምውህሃድ። ካበይ ድየ ወሪሰዮ መሲልካ? ካብ መማህራነይ በዓል ተወልደ ረዳ፣ ተወልደ ብርሃ፣ ጃብር ማሕሙድ ገሊፀ ነይረ ኣንተወይ። እዋ። በዓል ኣሚን ምስኣቶም ብምስታፍ እየ ኩሉ ግዜ ናቶም መገዲ ሒዘ እየ ክኸይድ ስለ ዝደሊ ሓደ ሓደ ግጥምታት ንዝተደርስ ስፋ ዝሃብካ ነይሩ ማለት እዩ። ሽዑ ጀማራይ እየ ነይረ። Of course፣ and ኣብ ግዜ ቃልሲ ገለ ምታት ስለ ዝነበረ ደርፍታትና ናይ ማታ ገለ በጀካ ኣብ እንዳ ሻሂ ኣብ ኣይትሰምዖን ኣለካ ማለት እዩ። ኣብ ሬድዮ ብዙሕ ኣይትሰምዖን ኣለካ ገለ ምታት። ስለዚ፣ ኣነ ኣስር ናይቶም ቀዳሞት እየ እምበር፣ ዝጀመርኮ ነገር ባዕለይ የለን። ከም ዝበልኩ ዓንተበይሲ፣ ካብ ባዶ ተበጊስካ ትመጽእ ኣይትኽእልን። ባክግራውንድ ናተይ ንሳቶም እዮም፣ መማህራነይ ማለት እዩ። በዓል ተወልደ ረዳ፣ በዓል ኣላሚን ዓብዱለጢፍ፣ በዓል ትካቦ፣ በዓል ገበል። ንዓቶም፣ በዓል ዑስማን ዓብድርሒም፣ ንዓቶም ክመስል ኢለ፣ ዝገበርኮ ነገር እዩ። ጸኒሑ፣ ድሓር ኣይደረስ ባንድ ምስ ኮና ድማ፣ ሓደ ሓደ ፍልይ ዝበለ ምዕባለታት ከነምጽእ ጀሚርና ማለት እዩ። ናትና ዕድመ ዘሎ ብፍላይ ንዝክሮ እቲ ኣብ ስዑድያ ምስ በዓል የማነ ባርያ፣ ምስ በዓል ሃይለ ገብሩ፣ ከምኡ በዓል ኣላሚን ክትጻወቱ ከለኹም፣ እቲ ሙዚቃ ሽዑ ንሰምዖ ነበርና፣ ኣዝዩ ፍልይ ዝበለ ነገር እዩ። መን እዩ ዝጻወቶ እዚ ሙዚቃ ንብል ነርና። እንታይ እዩ ነይሩ? እንታይ ኢኻ ትጻወት ነርካ? እንታይ ኢኻ ትገብር ነርካ ሽዑ? ናይ የማነ ባርያ፣ ምዕቡል ዳርጋ መሳርሒ ነይሩኒ ማለት እዩ። ጁኖ 60 ገለ ዝበሃል ፖርታ ስቱድዮ እውን ገዚአ። ፖርታ ስቱድዮ ማለት ንእሽቶ ሚክሰር ማለት እዩ። ኦቨርዳብ እንዳገበርና ክንቀድሕ ጀሚርና ማለት እዩ። ጽፈት ናይ ሙዚቃ ገለታት ሓደ ሓደ ንባዕለይ እውን ምስ ካልኦት እንዳተሓወስኩ ክሰርሕ ስለ ዝጀመርኩ፣ ናይ ትምህርቲ እውን ሓደ ሓደ ምስ በዓል በርክሊ ገለመታት መጻሕፍቲ እንዳምጻኹ ገለመለ፣ you know፣ I don't know፣ ሰሪሑ። ዜማታት ድማ ጥዑም ስለ ዝነበረ፣ ናይ በዓል ባርያ ግጥሞም ጥዑም እዩ ብጣዕሚ። ቃና ናቶም ግጥሞም፣ ኢልካ ደሓር፣ ሓጎስ መጺኡ፣ ናይ ሓጎስ ድማ። ንኽብሪ 50 ዓመትን ምዝርጋሕ ዶክመንታሪን ኣወሃሃዲ ሙዚቃ ዓብደላ ኣቡበከር ዝተዳለወ መደብ ኢኹም ክትሰምዑ ጸኒሕኩም። ካብዚ ስፍሕ ዝበለ መደብ ኣብ ዌብሳይትና ክትረኽብዎ ትኽእሉ። ከምኡ እውን ኣብ ዝቕጽል መደብ ቅሐ ጽልሚ ብሰፊሑ ክነቕርቦ ኢና። ትሰምዕዎ ዘለኹም ሬድዮ ብቴሌቪዥን ዝመሓላለፍ ሓድሽ ፈነወና እዩ። ኣካል ናይቲ በብእዋኑ ናብ ሰማዕትና እንገብሮ ቀጻሊ ምምሕያሽን ለውጥን እዩ። ኣብ ቀጻሊ ብዝበለጸ ጽፈትን ትሕዝቶን ክንራኸብ ተስፋ እገብር። ንሎሚ ሰሉስ ዝተዳለወ ተዛዚሙ ኣሎ። ጽባሕ ረቡዕ ክሳብ ንራኸብ ተወልደ ወልደ ገብርኤል ምስ ዋና ኣሰናዳኢ መደብ ኣብርሃም ተስፋልኡል ካልኦትን ብሩኽ ለይቲ። በዛ ናይ ሃይለ ገብሩ ንሰማማዕ። ሓቢርና ንዘቲ ሓላፋይ ኮይኑ ናይዛ ዓለም ሃብቲ።